علال مس نقص عركي حيالو عمتات جيرو حجي منيستر وصاي زمدناتات إيرترا أتو عثمان መንግስቲ ኤርትራ ኣሲርዎም ዘሎ ላዕለዎት ሓለፍቲ ህዝባዊ ግንባር ጽቡቕ ከም ዘለዉ ኣዘንቲዩልና ነይሩ። ቅድሚኡ እውን ሓደ ጸጋይ ድንሽ ዝብልዎ እቶም ተኣሲሮም ዘለዉ ሰበስልጣን ነዚ ዘሎ መንግስቲ ዝያዳ ከም ዝብጽሕዎ ከረድእ ፈታቲኑ ነይሩ። እዞም ክልተ ጊዜያውያን ሰበስልጣን ብመንግስቲ ኤርትራ ዝውሰድ ስጉምቲ ንጽቡቕቶም ግዳያት ምዃኑ ከም መላኽቱ ዝደለዩ ይመስሉ። ከምዚ ዓይነት ኣረዳድኣ ዘለዎም ዜጋታት እዚኣቶም ጥራይ እንተዝኾኑ ብዙሕ ሽግር ኣይመሃለወናን። መንግስቲ ዝገበረ እንተገበረ ውፅኢቱ ንሰናይ ክኸውን እዩ ኢሎም ከኣምኑ ዝመረፁሲ ውሑዳት ኣይኮኑን። ተምሳል ዞም ሰባት ዝኾነ ንጉሰውን ቅድሚ ገለ ዓመታት ሓደ ኣብ ሕልሚ ተመርኮሰ ሕልሚ ኣዕሊሉኒ ነይሩ። ክሳብ ሕጂ እውን ካብ ሕልሚ ተበራበረን። እንታ ፖለቲካ እምበር ሕልሚ በለ ንጉሰ ክግረመሉ እናተጸበየኒ። ከመራዳዳኢ እንተኾይኑ ንጉሰ ዓርከይ ኩሉ ግዜ ብሕልሚ ዘሎ። እንታይ ዳ ሕሊምካ ሓተትክዎ ንኽሕጉሶ። እዞም ተኣሲሮም ኣለዉ ዝበሃሉ ናይ ቀደም ሰበስልጣን መንግስቲ ሲ ወፂኦም ኣሕልመልካ ኢሉ ኣገረመኒ። ንጉሰ እውን ከማና ጽቡቕ ይምነየሎም እዩ ድማ በልኩ። ኣብ ከመይ ኩነታት ዳ ወፂኦም ርኢኸዮም? ዝገርመካ ኣኼባ ገይሮም እዮም መጀመርያ ዝርኦም። ኩሎም እብለካ ምሉቕሉቕ እብሉ ወላ ሓንቲ ዘይኮኑ። ንሳቶም ተመሊሶም እብለካ በቶም ተኣሲሮም ኢሎም ዝጭነቕሎም እግረሙ። ኣነስ ኣብ ክንድቶም ዝጣበቕሎም ዝነበሩ ሕፍር ኢለልካ ምስ ወፁ እንታይ ደይም ዝብሉ መስለካ? እንታይ ዝቕሉ ጫውጫው እንታይ ኮይና ኢልናኩ ኢሎም ነቶም ተቃወምቲና ዝብሉ ኣበይ ዘለኹም ኢኹም ኢሎም ኣይመዓትዎምን። ኣነስ ግርም ኮይሉኒ። እወ ንስኻ ዝተገርም ሰብ እንዲኻ። ሕልምኻ ዳ ዘገርም ይክኸውን እምበር እንታይ ዳ እንታይ መቕብለካ ሚልዮን ዘይረአየ ኣሚንን እዩ። ልክ ሓቂ ዝመስል ሕልሚ እኮ እዩ። ቅርብ ዶ ጴጥሮስ ሰሎሞን ናብ ዝሕቑ ጎቢጡ ርአዮ እምበር ካልኦት ሙሉቕሉቕ እብሉ ለካ ዓብዪ መንግስትና ይከናኸኖም እዩ ነይሩ ኢልና ኮይና ከም ንግረም ኮይና። ኣብ ሕልምኻ እዩ ሓቀይ? እዚኡ ምስ ተበራበርኩ እንታይ ደኢለ ምን ይፈልጥ። መንግስቲ ኣብቲ ዘለዎ ኮይኑ ተራዳዲእዎም ኩሉ ጌጋታቶም ተኣሪሞም ጽቡቕ ነብሩ ተለዋኻ ንሕና ናስኺልና ኣፍና ዝሃበና ንዛረብ ዘለና። እንታይ እሞ መንግስቲ ኸረድኦም ኣሲሩ ዘረድኦ ሰብ ደለዎ እዩ። ክንደይ ደም ካብ ጌጋኦም ተኣሪሞም ዝወፁ? ኣሃ ከምኡ ማለትካ ተኾይንዳ
ኣሰኪሑ ጌግኦም ከም ዝእመኑ ጌርዎም ተኾይኑ ማለት ካንድዩ ኣብቲ ሕልምስ ከምንድዩ ገሊኡ ሰብ ክብል ሰሚዐዮ ገለ ገይሩ ሓሳባቶም ከም ዝቕይሩ ገይርዎም ኣሎ እብሉ ገሊኦም ንሳትዮም ግና በዚ ቕኑዕ መንግስትና ከመይ ጌርና ዘይተኣማመና ተመሊሶም ተገሪሞም ዘረውና ሸሞ ዋላቶም ቁሩብ ጥርጣሬ ዝነበረና ኮይና ንሓፍር እሞ ተሓፍር ዘለኻ ከምኡ ብምሕላምካ ሕልሚ እኳ ወላዕንቲ ዘሕፍር የብሉን ዘነይቲ ማሊ ሕልመይ ግና ኣፀቢቐ ናብ ሓቂ ዘቐረበት ግዲ ኮይናሲ ወላ ምስ ተሳእኩኩ ብገለ ሸነቕሲ ናይ ብሓቂ ዝኾነ ኮይኑ ተሰሚዕኒ ከምኡ ገጢመካ ይፈልጥን ከመይ ገጢመኒ ይፈልጥን ከምዚ ሕልሚ ምዃኑ እናፈለጥካሲ ዓዝዩ ካብ ምሕያሉ ዝተላዕለ ከምዚ ናይ ብሓቂ ኮይኑ ስምዓካ ከምኡ ስምዓካ ዓይነት ሕልሚ ኣለዎ ኣነ ዝኣኸም እንዲ ኾይነ በለኒ ንጉሰ ገጹና ኸልዐ ናትካ እኳ ሞ ዘገርም የብሎን ዘገርም የብሉን እንታይ ዘገርም ዳ ኣለዎ ኩሉ ጊዜ ኣብ ሕልሚ እንዲኻ ትነበር ቀጭ መጺወና ጠመተኒ በሸነኽ ሕቆ ንጉሰ ሓደ ንኽልቴና ዝፈልጠና ተጋዳላይ ኣድም ናባና ክመጽእ ኣድሃብኩ ተኸታዕቲ ጅቓ ትኸታዓለኽን በለና ንኽልቴና እናሰሓቐ ሃንደበት ሕውስ ስለ ዝበለና ካልእ ኣርእስቲ ክንፈጥር ኣይከኣልናን ምስ ንጉስ እንታይ ክንገብር ኢልከና ኣብ ሕልሙ ተመርኪሱ እናተኸታዕና እሞ እንታይ ኢና ክንገብሮ ሕልመይ ሓቂ ኢሉ እጅ ዝካታዓካ ዘሎ ይህ ንጉሴ እዚ ሕልሚ ምፍታሕ ዝብልዎ ተኣምነሉ ዲኻ ኣነሲ ኢልዩ ሕልሚ ሓቂ ክኸውን ይኽእል እዩ ዝብለ ዘለኹ ንጉሰ እቲ ዘረባ ሃንደበት ከም ዝኾነ ይፍለጥ ሓቂ ናይ ምዃን ተኽእሎ ክህልዎ ግድን እዩ ያዕኒ እቲ ሰብ ዝሓስቦ እንድዩ ኣብ ሕልሚ ዝንፀባረቕ ናብ ሓቂ ክቐርብ ናይ ግድን እዩ ሰሓቕ እናተፈራረቐኒ እቲ ሰብ ኣብ ግሁድ ዓለም ዝሓልም ዓይነት ተኾይኑኸ ሕልሙ እንታይ ዓይነት ይኸውን ሓተትክዎም ፍሽኽታብ ኣደም ጽዋገብ ንጉሰ ረኣኹ ናይ ሕልሚ ዳ እንታይ ክንብሎ ኢና ሕልሚ ስኩዌር ዲኹም ትብልዎ ኢሉ ሰሓቐ ቀጭ ዝመጸ ንጉሰ እንታይ ዝኾነት እንደ ንገሮ እንታይ ወሰን ንብል ኢሉ ነታ ዝጸንሐት ክትዕ ከዘንትወሉ ጀመረ
نعناسي من كنا نبز عبازهم بحد زنبرو كلتا قجلين الزارير إذ بلانا በለ ንጉሰ ኣውራ ናብ ኣድም ናጠመተ ተጋደልቲ ንሓድሕዶም ቀረቡ ዲኻ ትብል ዘለኻ ኣደም ኣይተሓጐሰሉን ማለቲ እዞም ሰባት እዚኣቶም ክንደይ ምስጢር ኣብ መንጎኦም ነይርዎም እዩ ካብ ምስይ ከዓ ንሓድሕዶም ቀረቡ ማለት ንጉሰ ነታ ዘረባ ክዕርያ ፈተነ ዝዕረ ግን ኣይነበራን من من يقربو ዘይኮነስ ናይ ሓሳብ ናብ መን ይቕረብ እዩ ዘገድስ ቅልል ዝበለ መረዳእታ ሃቦ እማነ ዘይኮም እየ ዝብል ዘለኹ ንሳቶም ብሓንሳብ ኮይኖም ብዙሕ ነገራት ዝስእሉ ስለ ዝነበሩስ ብዙሕ ዘቀራርቦም ኣለዎም እናበለ ንጉሰ ነታ ዘረባ ከናወሓ ፈተነ ኣድም ካብ ምምላስ ሓፂር ቆላሕታ ሂብካ ጥራይ ምሕላፉ ዝመረፀ ይመስል ናባይ ግልጽ በለ እዞም ጉጅለ 15 ግና ስለምንታዮም ንሳቶም ጥራይ ኮይኖም ተሪፎም ማለተይ መስናቶም ዝመሳሰል ርእይቶ ዘለዎም ካልኦት ተጋደልቲ ስለምንታይ ዘይተሓወሱ ጉጅለ 15 ክበሃል ከሎ ቁፅሪ 15 ጥራይ ጌርኩም ዲኹም ትወስድዎ ኣብ ዝኾነ ምንቅስቓስ እቶም ዝረኣዩ ሰባት ውሕዳት እዮም ምስኣቶም ዝደናገፁ ግና ብዙሓት ኢኻ ትረክብ ባው ግንባር ካብ ቀደም ዝጥቀመላ ኣገባብ ኣላቶ እቲ ብድሕሪት ኮይኑ ዘጫፍር ብዙሕ ኣይግደሰሉን እዚ ብድሕሪት ዘጫፍር ነቲ ዝሓየለ ከድንቕ ዝምርፅ ዓይነት እዩ ነቶም መራሕቲ ቀልጢፍካ ስጉምቲን ተወሲድካሎም ግና ተኻልእ ጭርኣት ደጉለ ኣትሃድም ዝብል መግለፂ ሃበና ንጉሰ ፍሽኽ ክብል ጀመረ ገለ ካብዞም ዘለዉ ሚኒስትራት ምስኣቶም ነይሮም ጠሊሞሞም እዮም ዝበሃል ከመይ ይመስለካ ዝብል ሕቶ ከቕርበሉ ደፈርኩ ንጉሰ ኣብ ክንዳይ እተሰቀቐ ይመስል ሚኒስተራት ስለጠለሞም ፈሺሎም ክትብል እኳ ዝከኣል ኣይመስለንን ተጠሊሞም እንተኾይኖም ብወታደራት እዮም ተጠሊሞም ሚኒስተራት እኳ ብጀካቲ ፕረዚደንት ተኣዘዞ ምግባር ናይ ምኽያር ሓይሊ ይብሎምን ሚኒስተራት ከዓ ኾኑን ኣሲሮም ወታደራት እዮም ዝኣስሩ ወታደር ድማ ካብ ፖለቲካ ናፃ ይኸውን ዘለዎ ኣብዚ ናትና እቲ ሃገራውነትን ፖለቲካን ኩሉ ግዜ ተሓናፈፀ እዩ ዝነብር ነቲ ዝሓየለ ኣካል ምድጋፍ ከም ሃገራውነት ዝረኣየሉ ኣጋጣሚ ብዙሕ እዩ ባዕልና እንተኾናስ ቀደም ጀባ ሰጊግና ዘይኮነን ሃገር ኣምፂና እቲ ሰራዊት ከዓ ፀግዒ ክሕዝ ግድን ኮይኑዎ ጀነራላትና ዝበዝሕ ግዜ ከም ካድራት እዮም ዝምድሩ እዞም ተኣሲሮም ዘለዉ ሚኒስትራት ተኾኑኸ ተዋጋእቲ ዝነበሩ እንቲዮም ናይ ሃገርና ጉዳይ እቲ ነገር ሕውሽውሽ ዝበለ እዩ ኣቶም ደቂ ኣብ ዘይደለኽዎ ናይ ፖለቲካ ሃውተታን በረእቲኹምኒ በሉ ባዕልኹም ትፈልጡ ክትዕኹም ቀፅሉ ንሕና ሕጂ ደቅና ንዕብየሉ እዋን ግደፉና ኢሉና እናሰሓቐ ተፈለየና ንጉሰ ንገለ እዋን ዝም በለ ኣነ እውን ኣብ ሓሳብ ኣተኹ ከም በዓል ኣድም ዝመሰሉ ንእስነቶም ዝወፈዩ ተጋደልቲ እዚ ዘሎ ሃዋሁ ከም ዘይምልከቶም ኮይኖም ዝሃድምሉ ኩነታት ምፍጣሩ ገረመኒ ኣብ ክንዲ ኣወቲ ተኣወቲ ኮይኖም ዘማርሉ እዋን ምዃኑ እውን ደንፀወኒ
ግቡእካ ፈጺምካ መስልካ ዘይተሓተሉ ኩነታት ምናልባሽ ኣብ ሃገርና ጥራይ ዝህሉ ግቡእ ካብ ዝፈጸምካሉ መመሊስካ ክትውስኽን ዘጉደልካዮን ኢኻ ትንገር። በዓል ንጉሰ ግና ካልእ ዓይነት ሕልሚ ይሓልሙ።